ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹሞ ሰላምኩም ይብዛሕ እንዳበልኩ፣ ሎማዓንቲ ሰለስተ ዝተፈላለዩ ነገራት ሒዘልኩም ስለ ዝመጻኹ፣ ካብ መጀመርታ ክሳብ መወዳእታ ክትከታተልዎ እንዳዘኻኸርኩ፣ ናብቲ መደብ ከመሓላልፈኩም። ኩልና ደቂ ሰባት ጥዑይ ሰራሕተኛ፣ ኣስራሒ፣ መጻምድቲ፣ ስድራ፣ ቆልዑ፣ ካልእ ክህልውና ኢና ንደሊ። ነብስና ቅኑዓት ክንከውን ከም ዘለና ግና ንርስዕ። ኣብ ጉዕዞ ወዲ ሰብ ፍጹም ዝበሃል ሰብ የለን። ፍጹም ዝኾነ ኣስራሒ፣ ፍጽምቲ ዝኾነ መጻምድቲ ከም ዘየላ ክንርዳእ ይግባእ። ንፍጹምነት ክንደሊ እንከለና ንጉሒ፣ ምኽንያቱ ካብ ሓደ እኩብ ሽግራት ናብ ካልእ ሽግራት ስለ እንቕይር። ዕርክነት መስዋእቲ ይሓትት እዩ። ዝምድናን ዕርክነትን ንምሕናጽ ትሕትና ብስለት ይሓትት። ጎድኒ ጎኒ እዚ ኸኣ ስስዐ ዕርክነት ስለ ዘዕኑ ጥንቃቐ የድሊ። ናይ ወዝቢ ሌላ ብቐሊሉ እዩ ዝፍጠር። ሓቀኛ ዕርክነት ግና ንምሕናጹ ግዜ፣ ንምዕቃቡ ኸኣ ሓያል ጻዕሪ የድሊ። ዕርክነት ንፈተነ ዝተቓልዐ እዩ፣ ስለዚ ጥንቅቕ በል። ተጻዋርነት ልቢ ምዕባይ ምስ ዝሕሉ ኸኣ ኣዝዩ ብሉጽ ኮይኑ ይዓቢ። ሓቀኛ ዓርኪ ዓርኩ ክሕሰ ወይ ክጉዳእ እንከሎ ስቕ ኢሉ ኣይዕዘብን። ሓቀኛ ዓርኪ ንብጻዩ ካብ ዝረኸቦ ይካፈል። ኣብ ጽንኩር ኩነታት ድማ ኣብ ጎኒ ዓርኩ ደው ይብል። ኣብ ግዜ ሽግርካ ዝጠልመካ ዓርክኻ ልክዕ ከምቲ ጸሓይ ምስ ጸሓየ ጽላሉ ዝህበካ፣ ማይ ምስ መጸ ከኣ ጽላሉ ዝምንጥለካ እዩ። ክልተ ዕርክነት ናይ ምትእምማን እምነ ሰረት እዩ። ሰባት ብዝተፈላለየ ድርኺት ዕርክነት ይፈጥሩ። ዕርክነት ኣብዞም ዝስዕቡ ክምቀል ይከኣል። ናይ ታሕጓስ ዕርክነት። እዚ እቲ ዝምድና መዘናግዕን መስሓቕ ክሳብ ዝኾነ ጥራሕ ኢኻ ዓርኪ ትኸውን። ደስታን ሓጎስን ምስ ዝጠፍእ ከኣ ዕርክነት ይጠፍእ። ናይ ምቹእነት ወይ ናይ ጥቕሚ ዕርክነት ዝበሃል ከኣ ሰባት ገለ ነገር ንምርካብ ኢሎም ዝምስርትዎ ዕርክነት ኮይኑ ነዊሕ ዕድመ ዘይብሉ እዩ። ኣብዚ ሰለስተ ዓይነት ዕርክነት ክረኣ ይከኣል እዩ። ናይ ቀረባ ዕርክነት፣ ጎረባብቲ ኣለውኻ፣ ብሓባር ከኣ ትነብር፣ ክትስሕቕ፣ ዝኾነ ነገር ክትለዋወጥ ወይ ንብረት ክትለማመን ጥዑይ እዩ። ጉርብትና ምስ ዘይህሉ ወይ ምርሕሓቕ ምስ ዝመጽእ ዕርክነት የለን። ናይ ጥቕምነት ዕርክነት፣ ኣዝዩ ሃብታም፣ በዓል ጸጋ፣ ጠበቓ፣ ሓኪም፣ ኢንጀነር ወዘተ። ምናልባት እዚ ደኣ ሓደ እዋን ጥቕሚ ክህሉ ይኽእል እዩ ኢልካ ዝምስረት ዝምድና እዩ። እዚ ኸኣ ጥቕሙ ምስ ዝጎድል እቲ ዝምድና ይጠፍእ። ብናይ ሓባር ጸላኢ ዝመጽእ ዕርክነት፣ ጸላኢ እንተዘየሎ እቲ ዕርክነት የለን። ሓቀኛ ዕርክነት፣ እዚ ኣምር እዚ ድማ ኣብ ክልተኣዊ ምትሕብባር ዝተመርኮሰ ዕርክነት እዩ። እዞም ሰባት እዚኦም ኣብ ልቦም ጸጽቡቑ ስለ ዘለዎም ብኡ ተመኣዚኖም ድማ ይጓዓዙ። ኣብ ባህርን ተወፋይነትን ዝተመርኮሰ ዕርክነት ይውንኑ። ንነዊሕ ግዜ ቀጻልነት ኣለዎ። ሰናይ ድሌት ይዓስሎም፣ ፍቕሮም ዕርክነቶም ከኣ ዘለዓለማዊ ይኸውን። ዝምድና ዕርክነት ትም ኢሉ ኣይኮነን ዝመጽእ። መበገሲ ኣለዎ፣ ንክጸንሕ ግዜ የድልዮ። ኣብ ለዋህነት፣ ምርድዳእ፣ ነብሰ መስዋእቲ ዝተመርኮሰ እምበር ኣብ ቅንኢ፣ ስስዐ፣ ኣብ ባህሪ ኣነነት ዘተኮረ ኣይኮነን። ዝምድና ከም ውዱኣት ክውሰዱ የብሎምን። ሓንሳብ ምስ ተመስረቱ ብቀጻሊ እዮም ክኩስኮሱ ዘለዎም። ዝኾነ ሰብ ፍጹም ኣይኮነን። ፍጹምነት ምጽባይ ማለት ንነብስኻ ጭንቀት ምዕዳም ማለት እዩ። ንውሽጥኻ ምስማዕ። ንገዛእ ርእስኻ ዕድል ምሃብን ምስማዕ፣ ምስቲ ብደገ ናብ ውሽጥኻ ዝኣቱ ሕብረ ድምጽታት ክትሟገትን ሞጊትካ ክትረትዕ ዓቢ ዕድል ኣለካ። ነቲ ብደገ ዝመጽኣካ እውታ ይኹን ኣሉታዊ መልክዕካ ዝገልጽ ዘረባ እንተ ደኣ ከይመርመርካ ትቕበሎ፣ ከተተግብሮ ትሕቅን ኮንካ፣ ነቲ ዘለካ ዘይተበርበረ ንቑሕ ኣመለኻኽታ ኣሕሲሱ ግዳይ ናይ ግዳማዊ ኣተሓሳስባ ክትከውን ስለ ዝገብረካ፣ ካብ ጉዕዞኻ ከሰናኽለካ ይኽእል እዩ። ንኣብነት፣ ሰባት በቲ ቀደም ዝፈልጡኻ ብግዳማዊ ትርኢትካ ክሻቐሉን ክግምግሙኻን እዮም። እዚ ግን ከገርመካ የብሉን። ምስ ውሽጥኻ ጥራሕ ኢኻ ክትዛተ ዝግባእ። ምኽንያቱ፣ ካብ ውሽጥኻ እንተ ተበጊስካ ኣብ ኩሉ መንገድኻ ክትዕወት ኢኻ። ብኡ መጠን ከኣ ሙሉእ ኣድህቦኻ ኣብ ራኢኻ ዝኸውን። እምነት ኣብ ጸገማት ከይተረፈ ተኽእሎታት እዩ ዘርኢ። ብዓይኒ ምልኣት እምነት ክትርኢ ምስ ጀመርካ፣ ከመይ ጌርካ ራኢኻ ከም ተግህዶ ክኽሰተልካ እዩ። ራእይ ነገራት ከምቲ ዘለዎ ዘይኮነ፣ ብከምቲ ክኾኑ ዝግብኦም እዩ ዝርኢ። ዘረባ ካልኦት ሰሚዕካ ንሕልምኻ ራኢኻን ኣብ ሓደጋ ረመጽ ኣይተውድቆ። ክትፍጽምዮም ካብ ዝግብኣኪ ወርቃዊ መምርሒታትን ተግባራት ህይወት። ቀዳማይ፣ ብሉጽ ፍቕሪን ዓብዪ ዓወትን ዝዓበየ ዝበዝሐ ብድሆታት ኣለዎ። ካልኣይ፣ ክትሰዓሪ እንከለኺ ነቲ ዝረኸብክዮ ትምህርቲ ኣይትረስዒ። ሳልሳይ፣ ነዘን ሰለስተ ነገራት ተግብርየን። ነብስኺ ኣኽብሪ፣ ንኻልኦት ኣኽብሪ፣ ከምኡ ድማ ንኹሉ ተግባራትኪ ባዕልኺ ሓላፍነት ከም ትወስድሉ ኣይትዘንግዒ። ራብዓይ፣ ሓደ ሓደ ግዜ ኣብ ህይወት እተደለየ ነገር ዘይምርካብ ዝዓበየ ዕድል ናይ ህይወት ምዃኑ ኣስተውዕሊ። ሓሙሻይ፣ ሕግታት ህይወት ፍለጥዮም፣ ከመይ ጌርኪ ከም እትጥሕስዮም ምእንቲ ክትፈልጢ። ሻድሻይ፣ ንእሽተይ በደል ንዘለኪ ብሉጽ ዝምድና ከይሃስዮ ተጠንቀቒ። ሻውዓይ፣ ጌጋ ከም ዝፈጸምኪ ምስ ተረድኣኪ ንክተዕርዮ ቅልጡፍ ስጉምቲ ውሰዲ። ሻሙናይ፣ ንበይንኺ ግዜ ኣሕልፊ፣ ምስ ነብስኺ ኣዕልሊ። ታሽዓይ፣ ሓደ ሓደ ግዜ ስቕታ ዝበለጸ መልሲ ምዃኑ ኣስተውዕሊ። 10ይ፣ ጽቡቕን ክብረትን ዘለዎ ህይወት ንበሪ። ድሕሪ ግዜ ንድሕሪት ተመሊስኪ ክትዝክሪ እንከለኺ ፍሉይን ብሉጽ ክኾነልኪ እዩ። 11፣ ምስ ብጾትኪ ወይ ብጻይኪ ኣብ ትገራጨሉ ግዜ ብዛዕባ እቲ ከረዳድኣኪ ዘይከኣለ ጉዳይ ጥራሕ ተዛረቢ። ብዛዕባ ዝሓለፈ ጉዳያት እናልዓልኪ ነቲ ዘይምርድዳእ መሊስኪ ናሕሪ ሓዊ ኣይትወስኽሉ። 12፣ ፍልጠትኪ ንካልኦት ሰባት ኣካፍሊ። 13፣ ዕድል እንተረኺብኪ ሓንሳእ ኣብ ዓመት ናብ ሓደ ፍሉይ ዝበለ ቦታ ኬድኪ ተዘናግዒ። 14፣ እቲ ዝበለጸ ዝምድና ብፍቕሪ እትምስርትዮ ዝምድና ደኣ እምበር ድሌታትካ ኣብ ምርካብ ዝተመርኮሰ ዝምድና ከም ዘይኮነ ዘክሪ። 15፣ ካብ ሎሚ መዓልቲ ንላዕሊ ኣብሊጽኪ ክትሕጎስሉ እትኽእሊ መዓልቲ የለን። ስለዚ ሎሚ ሕጉስቲ ኩኒ እንዳበልኩ ሎማዓንቲ ሒዘ ዝመጻእኩ ነዚ ይመስል ነይሩ። ብካልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላም፣ ቅሳነት፣ ጥዕና፣ ፍቕሪ፣ ዓወት፣ ኣሳልጦ፣ ትምነይዎ ናብራ ክህልወኩም እንዳተመነኹ በዚ ክፍለየኩም። ሰሰናዩ።